$1000 قدمي 10 عامات بيتكوين انفست غيركا لو ما عندي كندي تخون لكم تقمتوا انا رقصنيا 9 عامات تاوهم نزي عمل سيا 5 تملسوا مالتي اوكي سي 5 سكند خبك سكفتن واسك اوكي 10 20 30 50 100 اوكي كلهم جاكا تاغيهم مالتي 15.6 مليون دولار لكم بتامنوا دو I know that's insane that's crazy ناي بحق crazy مالتي $10 ناب 15 مليون غير زخل نجر ولا حنتي أي ترى مالتي بيجاك بيتكوين مالتي سلازي مبارنا لهم عن زربانا انتي كون انتي بيتكوين انتي علامه كم يسرح نحنا خا مي قرنا نربح نخ نزبل ما انا خا بيرسونالي كندي انفست غير له بيتكوين ما امو داتا خنغركم كسامو داتا ناي زي فيديو تكاتتل ما بخبري عندكم مالتي تم زي تفلطني سمي معكلي بحال كل غزي اب شانل بزعبه فاينانس بزعبه انفستمنتنا نعلل نزاررب كومو تقداسنت عليكم بليز سبسكرايب غوركم ناب زي يوتيوب شانل حبروا تم سبسكرايب زغوركم كا ناب حدا وين ناب كلته فريندكم كا نحرشير غوركم لي I will appreciate that thank you so much بسرعة تخلوا تقبر لي مالتي what is bitcoin انتهي bitcoin إذا علمنا عاو بالوازل انتهي bitcoin كرينا مالتي bitcoin digital currency خينو أبكتش عن شعتن بساتوشي ناكوماتا استبحال الجاباناوي حسابات ناتو دي تجمريو انتهي ديجيتال كارنسي خنبل كلنا دما نابنت ابز غزي بخلته مقدينا غنزب اسبيزان غز خلنا دي وين سبات كن هب كلنا نوص دلنا نطقم دلنا غنزب مالتي بخمينا نطقم تحاده بكاش اوصينا خينا ابستور زدلنا اسبيزان غز تحاده دما بكاردنا غرنا طيط ابيلنا نغز مالتي بكريديت كارد خون خل بفيزا بديبت خون خل مالتي اب ديجيتال كارنسي مالكا بتي خلايت مالتي بكارد غرنا هنطقم كلنا ازي ديجيتال تبهال صوا مالتي اب بيتكوين كاش دبهال ነገር የለን everything digital مالتي digital currency ዝሕጅን ጥቆመል ደልና ካሽ ተደርቢ just በዲጂታል ጥራይ ጢጢና በልና በቴሌፎንና ጥራይ ክንጥቀም ማለት እዩ ካላይ the first ናይ መጀመርታ decentralized ዝኸነ digital currency ማለት እዩ decentralized ማለት አንታዩ ገንዘብ ንሕርደልና احنا ናበና ንኸይድ ካብ ባንኪና ንኸይድ ባንክ ሃበ ይኸይድ ካብ መንግስት ማለት እዩ ስለዚ ንገንዘብና መን ይሕክሞ ወይንካ መን ሓይል ለው አሞንጎና ባንክን መንግስትን ዓቅሚ ሓይልታት አለው ማለት እዩ ኣብ ቢትኮይን ግን ዲሰንትራላይዝ ዝኾነ ይኹን ሰብ ዓቅሚ የብሉና ኣብ ገንዘብና ማለት እዩ ወይን ዝኾነ ይኹን ሰብ ሓላፍነት የብሉን ማለት ዝኾነ ሰብ ዝሕክሞ የብሉን ዲሰንትራላይዝ ብኩሉ ዓለም ብኩሉ ሰብ ብኩሉ ብንእሽተይን ብድኻን ብሃብታምን ብኩሉ ሕብረተሰብ እዩ ዝውከል ማለት እዩ ዝኾነ ውልቃውያን ሰባት ወይን ድማ ውልቃውያን ባንክታት ወይን ድማ መንግስቲ ወይን ውልቃውያን መንግስቲ ዝሕክሞ የለን ማለት እዩ ናይ ኩሉ ሰብ እዩ ማዕረ አገልግሎት ዝህብ ንኹሉ ሰብ ማለት እዩ ስለዚ no one controls ዝኾነ government ናይ US ይኹን ናይ ቻይና ይኹን ናይ ካናዳ ይኹን ዝኾነ ዝሕክሞ የብሉ ማለት እዩ ዝኾነ ነገር ዝግበሩ ዝብሉ ዝሕክሞ ነገር የለን ከም ናይ ዶላር ከም ባጤራ ናይ ሃገራት ኣይከነን ማለት እዩ አንፃር ናይ ባጤራ ሃገራት ማለት እዩ ካሊ እቲ ዝቀልጠፈን እቲ ዝሓሰረን ንኽትሰድድ ማለት እዩ ንኣብነት ኣብዚ ኸንካ ንሕር ንቢት ገንዘብ ክትሰድድ ንሕር ደሊኻ ዓርካ ይኹን ናብ ዝኾነ ይኹን ኣብ ዘለ ኣፍሪቃ ይኹን ኣብ ካሊ ሃገራት ንሕራሎ ብማኒግራም ወይን ዌስተርን ዩኒየን ንኽትኸይድ ማለት እዩ ማኒግራም ወይን ዌስተርን ዩኒየን ክትከይድ ከለኻ ክልተ መዓልቲ ወይን ሰለስተ መዓልቲ ተፀበብሉኻ ካልኣይ ድማ ናይቲ ናይ መስደድኻ ብዙሕ ገንዘብ ቻርጅ ይገብሩኻ ኣብ ቢትኮይን ግን ከምኡ ዝበሃል ነገር የለን ብቴሌፎንካ ጌርካ ኣብዚኣ ኸንካ ጢጢጥ ኣቢልካ ናብ ዝደለኻያ ሰብ ኣብ ውሽጢ 10 ሰከንድ تسدلوا مالتي بحصر مجدي خاماتيو بغزوالطفن بزحاسرن واقع مالتيو كالي كل ترانزاكشن وإنما كل تجزء عند سددن كتجزئن كتشيطن كتسددن كلها كل تزجبر ترانزاكشن اب بلوكتشين دبهال تكنولوجي او كله دسنر مالتي زي بلوكتشين تكنولوجي اب جوجل كيكم blockchain.com نحرركم اتيكم كله خطريوهم حدا بحدا انتهي بلوكتشين ابو كله تي زكايا ترانزاكشن وين ما من سريدو كندي تسريدو كندي تغزيو كندي تشيط زبل كله ترانزاكشن ابو يدخل مالتي نابنت نحر ابزي بيرسونال ابزي غزين انتنا نتكم هنا نا بانك خينا ستاتمنت اوصينا كندي كم دسدنا كندي كم دخفلنا نوص مالتي اب تي بيتكوين كن اب تي blockchain.com اتهم كله خطريوه تخلوهم مالت كله واننتن تي دغبر دله منقسقاس نايت ገንዘብን አዊ ስነድ ማለት ስለዚህ ንኹሉ ሰብ ግሉጽዩ ንጹህዩ ዝኾነ ሰብ ክሪዮ ደኸል ማለት ከምዚ ናይ ፕራይቬት ናይ ገለድ ባህል ነገር የለን ማለት ናብነት እዚያ ንሕሪና ኣብዚያ በቀያሕ ደላ እዚያን ትሪዋ ደለኹም በቀያሕ ደላ كبلوكتشين دوس أخو مالتي كبلوكتشين.com أتهم نحريهم ما كتبوا سوات خلوهم ما تطري خلوهم مالتي إزياء تريواد لهم ناي كتشحن 10 شوعات استسددت بيتكوين مالتي 0.1 حدا بيتكوين كابزيا أدرس وين ما خابزيا قصري نابزيا حنت قصري تسديدا مالتي أب ساعات أمونغو ساعات 10 أمونغو ساعات 10 إسرائيل أوشتي 10 سكند 10 دقيقة استسددت جنزب يا زيامات زي حنت بيتكوين مالتي حجي إذن تاي
تسندو له مالتي ابتي بلوك تشين تسندو له مالتي زخونه سب كم زغبر كم زبل ነገር የለ مالتي نخول سب كا بروهن نخول سب كريو زغل كفوتن يخ مالتي ስለዚህ እዚ ገለ ክንሪዮ ፀንሓና ብዛዕባ እቲ ናይ ቢትኮይን مالتي اوكي እንታይ ተዕላሙኸ ወይን ካ ንምንታይ ዓላማ ዝፍጠር ደለ ወይን ካ ንምንታይ ዓላማ ዝስራሕ ደለ ንምንታይ ዝኸሙን ኾን ደለ ንሕልና ኻ ክሪየና مالتي መጀመርታ ብቁልጡፍ ፔመንት ኾን مالتي ዝደለኻ ፔመንት ክትብል ከለኻ ንኣብነት ንሕር ሕጂ ኣነ ዓርካኻ ትከፍል ንሕር ከይና ሕጂ ብባንኪ እንታይ ይብልን ባንኪ 2000 ጥራይ ዘፍቁድለይ مالتي ልዕሊኡ ኣይፍቁድለይ ክሰድድ مالتي 2000 ተፈለ ማዓንቲ ፍቁድለይ ጽባኻ 2000 مالتي ኣብ ቢትኮይን ግን ከምኡ ድበሃል ነገር የለን لومي تخون كل نجار زدلا خاي نجار just أوشتي سكندات بحنت جيزة بقولطف نجار كتصدق تخيل مالتي instant like حجي سند خبلان receiving قبل نسو حنت مالتي بقولطف نجارات كتشيت إنك تجهز أنت خلوا له مالتي fully digital currency available worldwide مالتي نعلم ملو بحنت باتيرا وإنما كله بحد مجدي كسرح زغل ديجيتال نخوني تعلموا مالتي كالتي value against inflation مالتي بتشم زعبا inflation بزحات سبات أفلتوا يبلو من inflation مالت زغبابة مالتي بزح أي رأيني تي انتاي تبهال finance انتاي تبهالي سواء دير enemy تبهالي مالتي invisible enemy تبهالي سواء inflation مالتي مهنياتو 10 شح أبانك زعمت كان كده 10 عمت لو ما عندك توصل كان لك 10 شح خاطري اب ستور كيت كاوين نبرت تجزالن كل خاطرين كل خا غنا 10 شح يغلغلاني سلازي invisible enemy تبهالي سواء مالتي زير صلاينا ገንዘብ تبهالي سواء inflation مالتي سلازي اب بيتكوين ግን ኮሙድ ባህል ነገር የለን inflation ድባሃል አይኩሉኒ ማለት ምክንያቱ كل ገንዘብ ፕሪንት ተኾን ገንዘብ የለን ስለምንታይ ኢንፍሌሽን ዝሉ ሁሉ ግዜ ንሕርና እንታይ መንግስታት ከም ድላዮም ገንዘብ ፕሪንት ስለዝገብሩ ኩሉ ግዜ ዝቕባበና ገንዘብ አሉ ማለት ብዙሕ ገንዘብ ናብቲ ኢኮኖሚ ስለዝድርበ ኢን ፋክት ኣብ ቢትኮይን only 21 ቢትኮይን ጥራይን ማይንድ ኾና ማለት እዩ ንኣብነት ኣብ ገንዘብ ኣብ ናይ ኣሜሪካ ንሕሪና መንግስት ኣሜሪካ ጥራይ ኣብዚያ ውሽጢ ናይ ግዜ ኮሮና ጥራይሉ ከባቢ 2.3 ትሪሊዮን ዶላር ፕሪንት ገር ማለት እዩ just imagine أوشتي حدا عم تراي كلتنا تقول تريليون ناب إيكونومي نا US جنزب منجست برينت جرو مالتي أب بيتكوين جن كمود بحال نجاريل إسران حدا مليون بيتكوين تراين مايند كوخانا قوسا كابون لعليلن just 21 مليون مايند so far كسب جحجي كابتش عن شعاتن كبابي 10 شمون تنتحمشت مليون بيتكوين مايند كنا لوا 3 مليون فرق عن تريفنا لوا مالتي زين 3 مليون فرق عن مايند مسكنا دحريو بزين إسران حدا مليون تراين هنتكم مالتي زين 11 مليون بين تراين نسن تراين عن كل اللي نتكملن مالتي كابو هيتجرموا هيجرمكم زبزح بيتكوين طفيو بسنك ميسليدين وينما بسنك اتحزا قال باسبورت وسيدوم نسبات كاين نغورو يطفئ قال يوم بسنك شللتنت بزح نغرات مات سلازي بيتكوين كل جيزه ريسكيو زخونه توسنوا لهم بليز تطنققوا ناتو افلطو بغبو ترديهم توسنوا لكم مالتي معناته اتس ريلي ريسك مالت كالي علاموها نزي حجي نتقمل دلنا نابنت اب دولار نا يو اس اب زعدي تسرح اب اميرترا هيدا تسرح اب افريقيا هيدا تسرح مات حجي انتينا نتقم دلنا كل سم مبزحتي باطيرا وينما نا يو اس دولار نتقم دلنا ماتي نزنا يو اس دولار قيرو كلنا بحانتي باطيرا وينما بحانتي بيتكوين كنتقم ماتي اب زعدي زلن اب ايرترا دلن حانت عينت بيتكوين كنتقمي تي علامه وينما تي حسابات تحسب زلنا بيتكوين مالتي اوكي كمي يسرح زعلامو نريصن احنا حجخه خمي يسرح نرينا مالتي بيتكوين كل جزء فولي ديجيتالي مالتي زخونه نجار كاش دبحال نجار اب بيتكوين يلن زتحاز نجار يلن كل نجار everything is digital مالتي زير كل بوصر تراي مالتي كل زخونه سبكا خغوزو دخل مالتي قدن بيتكوين 4000 حلاب زيلك 4000 قدن كل وكالو مالتي كنن ولا 10 دولار نحراتك ب 10 دولار انفست تقبر تخيل خاب بيتكوين مالتي بزحات سبات زيا بجيجا يردو وايم 4000 5000 زخون بيتكوينز انفست نقبر نخلنا بلو نو قوم بالي نغير ب 10 دولار كتجزء تخيل خان نشتى بورشن تجزء على خمالت كله كله ترانزاكشن وإنما اونرشيب تي بيتكوين نايمن وخان أمد أنا نحر بيتكوين حنتي بيتكوين جزية لو ما عندي نايمن مخانا كله مس ايدي ابتي بلوك تشين تكنولوجيز بالكم كله او سندي نزل عالم او تسندي زبل مات زخونه سب ابو اتي خوريه يخلي مالتي زي بلوك تشين دبلكم ناي بحقي كم زقدمي 15 عامات ريفولوشن تغير تكنولوجي كلن زين ميدياتات على الفيسبوك جوجل تويتر لايك علي بابا ايباي امازون زيوم نزل عالمنا زغيروا زي بلوك تشين دما حاجه حدش ريفولوشن نزنا عالم زل تكنولوجي نز غيروا كابو زسلطنه تكنولوجي نخوني زعرل دلمات سلطنن دبلصن زتامن
ዘመንን ከዓ ይወፃሉ ማለት እዩ ንዑ ተቀንዲ ብድሕሪኡ ዘለ ማለት ድሕሪ ቢትኮይን እንታይ ደለ ብሎክቼን ቴክኖሎጂ ዘለ ማለት እዩ ካልእ ዝኾነ ኢንቨስተር ኣነ ይኹን ንስኹም ይኹን ዝኾነ ነገር ብ10 ቅርሺ ዲ $10 ዲ ብዝደለና ብዓቅምና መጠን ኢንቨስት ክንገብር ንኽእል ኢና ተደሊና መዓልታዊ ገዚና ክንሸጥ ንኽእል ኢና ተደሊና ከዓ ንሎንግ ተርም ከዓ ገዚና ክንሕዞ ንኽእል ኢና ማለት እዩ ዝኾነ ነገር ዝግድደና ሰብ የለን ማለት እዩ ንሕደልና ከምዚ ዓንቶ ዝረኣኹሞ $10,000 ቅድሚ 10 ዓመት ዝሓዛ ሎማ ዓንተ ክንደይ ምኾነት ነይራ ከምኡ 10 ዓመት ካብ ሎማ ክንሕዞ ንኽእል ኢና ንሕራሎ ማለት እዩ ከምኡ እውን እቲ መዓልታዊ ቮላታይል ስለዝኾነኻ መዓልታዊ ገዚና ክንሸጥካ ንኽእል ኢና ስለዚ መጀመርታ እንታይ ዕላሙ ሪኢና እንታይ ከመይ ከም ዝሰርሕ ሪኢና ማለት እዩ ኦኬ ቢትኮይን ከቫልዩ ኣለዎ ዲ ዋጋ ኣለዎ ዲ የብሉን ማለት ክንሪኢና ማለት እዩ ንኣብነት ኩለን ሃገራት ነናተን ባጤራ ኣለዎን ማለት እዩ ነናተን ገንዘብ ወይ ነናተን ካረንሲ ኣለዎን ማለት እዩ ነናተን ገንዘብ ስለዘለዎን ዋጋ ኣለዎ እቲ ገንዘብ ናተን ማለት እዩ ኣብ ሃገርን ከከምቲ ናተን ባጀት ወይ ከከምቲ ናተን ኢኮኖሚ ከምኡ ዋጋ ኣለውን ማለት እዩ ካልእ ንኣብነት ናይ ዶላር ናይ ዩኤስ ንርአ ዶላር ናይ ዩኤስ ቅድሚ ዘመን ቀደምታይ ነይሩ ኣብ ዓለም ማለት እዩ ብወርቂ ዝቃየር ነይሩ ሰብ ማለት እዩ ሓደ ካብ መዓልታት መንግስቲ ኣሜሪካ ወፂኡ ካብ ሎማ ዓንቲ ኒኖ ወርቂ ባህላዊ ንጥቀምና ዶላር ኢና ክንጥቀምሉ ነቲ ወረቐት ምሰርኣዮ ሌጋል ኮይኑ ማለት እዩ ሕጋዊ ኮይኑ ኩሉ ሰብ ይጥቀመሉ ሎ ዋጋ ኣለዎ ማለት እዩ ቢትኮይን ክሳብ ሕጂ ሕጋዊ ኣይከነን ኣሎ ማለት እዩ ዝኾነ ሃገራት ዘፍቀዶ ነገር የለን ሓንቲ ሃገር ንፈለማ ግዜ ቅድሚ 2 መዓልቲ ኤል ሳልቫዶር ትበሃል ኣብዚ ናይ ሰንትራል ኣሜሪካ ትርከብ ሃገር ኣፍቂዳቶላ ማለት እዩ ልክዕ ከምቲ ናታ ባጤራ ኮይኑ ከገልግል ተፈቂዱሎ ማለት ሆፕፉሊ ከዓ ካልኦት ሃገራት ከዓ ነዚ ነገር ከዓ ክስዕቦ ከዓ ተስፋታት ኣሎ ማለት ቢትኮይን ቫልዩ ዘለዎ መገዲ ንምንታይ ቫልዩ ኣለዎ ንሕሪልና ኣብዚ 2020 ብፍላይ ማለት እዩ ከም በዓል ኢሎን ማስክ ናይ ቴስላ ኦነር ማለት እዩ ከባቢ $1.5 ቢልዮን ኢንቨስት ገሮም ኣብኡ ከምኡ በዓል ቪዛ በዓል ፔይፓል እዚኦም ዓበይቲ ካምፓኒታት ብዙሓት ዓበይቲ ስም ዘለዎም ሰባት ብዙሓት ኢንቨስት ክገብሩ ስለ ዝረኣዩ ደለው እቲ ናቱ ብሓቂ ቫልዩ ከም ዘሎ ቅድሚ 3 ዓመት 4 ዓመት ውሕዳት ሰባት ከምዚ ሪቴል ኢንቨስተር ወይ ድማ ኢንዲቪጁዋል ከምዚ ከማይን ከማኹም ኢንቨስት ንገብሩ ነይሩ ሕጂ ግን ዓበይቲ ካምፓኒታትን ዓበይቲ ሃብታማት ሰባትን ብዙሕ ስም ዘለዎም ዝናን ስምን ዘለዎም ኢንቨስት ገብሩ ስለ ዘሎ ሕጂ ልክዕ እቲ ቫልዩ ከም ዘለዎ ክርአ ጀሚሩ ሎ ማለት ኦኬ እንታይ ፍልሊ ኣብ መንጎ ገንዘብን ቢትኮይን ዘለኸ ንምንታይና ቢትኮይን ንጥቀም ዘለና ንምንታይ ገንዘብ ንጥቀም ንምንታይ ሕጂ ጽቡቕና ደና ክትብል ትኽእል ኢኻ ማለት እዩ እዚ እውን ኩሉ ሰባት ድብልዎ ማለት እዩ ብዙሓት ሰባት እዚ ቢትኮይን ጃስት ስካም ኣይ ዝበፅሑ ነገር የብሉን ይብሉም በቲ ሓደ ወገን ከዓ ገለ ሰባት እንታይ ይብሉ ኖ እዚ ናይ መጻኢ ካረንሲ ወይ ድማ ናይ መጻኢ ባጤራ ኩላና ክንጥቀመሉ ንኽእል ብዘይ ዝኾነ ናይ ዝኾነ ሓይሊ ወይ ድማ ናይ መንግስቲ ይኹን ናይ ባንክታት ረይውን ካብን ገንዘብ ድገብራ ካብ ሰባት ገንዘብ ድገብራ ካብ መተሓላለፊ ዶናት በላ ናይ መቀየሪ ገንዘብ ንኣብነት $1 ናይ ዩኤስ ኣለካ ድሕሪ ኣብ ኤርትራ ከይድካ ክትቅይሮ ኣለካ ናይ መቀየሪ ገንዘብ ቻርጅ ገብሩኻ ከምኡ ናቕፋ ሓይስካ ንድሕሪ መፂኻ ናብዚ ንዑ ክትቅይሮ ናይ መቀየሪ ገንዘብ ቻርጅ ገብሩኻ በዚ ናገበራያን ባንክታት ህብትማ ማለት እዩ ቢትኮይን ግን ከምኡ ድበሃል ነገር የለን ባንክ ትብተም የላን ባንክን መንግስትን ቅርሺ ኣይክረኽቡን እዮም ካብዚ ገንዘብ እዚ ማለት እዩ መን ይኽረብሕ ህዝቢ ዝረብሕ ዳትስ ዋይ ሕጂ ብዙሓት ሰባት ነዚ ኣይድያ እዚ ድፈትዎ ማለት ትዛዓበየ ነገር ምስ ገንዘብ ድፈላለዩ እንታይ እዩ ካሽ ገንዘብ እንታይ ይኸውን እዩ ክባላሽ ይኽእል ማለት እዩ ገንዘብ ቅድድ ቅዳቢልካ ክድርበ ይኽእል ማለት እዩ ቢትኮይን ግን ዝርአ ነገር ስለ ዘይከነ ዝኾነ ዝርአ ስለ ዘይብሉ ኣይቅደድን እዩ ዝኾነ ነገር ድባላሽ ገንዘብ ኣይከነን ማለት እዩ ካልእ ገንዘብ ኩሉ ግዜ መንግስታት ከም ድላይ ምን ፕሪንት ዝገብሩ ማለት እዩ ንኣብነት መንግስቲ ኣሜሪካ ከም ዝሓሊፍና ዝራእና ዓንተ ወይ ከባቢ 2.1 ትሪልዮን ኣብዚ ሓደ ዓመት ጥራይ ፕሪንት ገይሩሎ ማለት እዩ ብዙሕ ገንዘብ ፕሪንት ክገብር ከለ ኣብቲ ኢኮኖሚ ስለ ዝድርበለለት ገንዘብ ኢንፍሌሽን ወይ ድማ ዝቕባበ ይካየዳሉ ማለት እዩ ካልእ ገንዘብ እዚ ሕጂ ንጥቀመሉ ዘለና ገንዘብ ሚስሊዲንግ ወይ ድማ ማኒፑሌት ክኾን ይኽእል ማለት እዩ መንግስታት ወይ ውልቀ ሰባት ኣብ ምሕደራና ዘለው ከም ድላዮም ገይሮም ማኒፑሌት ክገብሩ ይኽእሉ እዮም ንኣብነት ናትና ገንዘብና ራይ ወናቕፋ ንበል ንኣብነት ናቕፋ $100 1500 ናቕፋ ኣብዚ ግዜ እዚ እዚ ግቡእ ድዩ ኣይከነን ሓንቲ ሃገር ንሕርናታ ባጤራ ክኸብር ኮይኑ ኢኮኖሚና ተዓቢ ክእል ኣሎ ማለት ኣብ ኤርትራ ኢኮኖሚ ዝዓበየ ነገር የለን ግን እቲ ባጤራ ናትና ዝኸበረ ኮይኑ ሎ ማለት እዚ እንታይ ውልቀ ሰባት ወይ ድማ ውልቀ መንግስታት ከም ድላዮም ስለ ዝገብሩ ማለት እዩ ገንዘብ ማኒፑሌት ክኸውን ማለት እዩ ቢትኮይን በቲ ሓደ ወገን ንሕር መፂና ከምኡ ድበሃል ነገር የለን ዝኾነ መንግስቲ ሓይሊ ስለ ዘይብሉ ኣብ ቢትኮይን ማኒፑሌት ወይ ድማ ሚስማናጅ ወይ ድማ ግቡእ ኣካይዳ ዘይክኽተል ኣይክእልኒ ማለት እዩ ኩሉ ናይ ውልቀ ሰባት ስለ ዘይከነ ውልቀ ሰባት ዝኾነ ነገር ትገብሮ ነገር የለን ማለት እዚ እቲ ዝበለፀ ነገር ማለት እዩ ካልእ ዝኾነ ፍቓድ ተሓቱ የለን ካብ ባንኪ ይኹን ዝኾነ ፍቓድ ተሓቱ የለን ኣብ ባንኪ ንገንዘብካ ከተውፅእ ፍቓድ ኢኻ ተሓትት $10,000 ከይድካ ድሕር ካብ ባንክ ከተውፅእ ደሊኻ ኦኬ ናይ ምንታይ ደሊኻ ገለ ብሉኻ ድሕሪ ፅባሕ ምሳሕ ድሕሪ ክልተ መዓልቲ ምፃእ ብሉኻ ማለት እዩ ነቲ ገንዘብካሲ ፍቓድ ካብ ባንክ ተሓትሎ ኣብ ቢትኮይን ግን ከምኡ ድበሃል ነገር የለን ማለት እዩ ኤቭሪቲንግ ናትካዩ እስኻ ጥራይኻ ከዓ ትውንኖ ማለት ኦኬ ጥቕምታቱ ፅባቂኡ ጉዳቱ ኩል ነገር ክንሪኦ ፀኒሕና ማለት እዩ ኢዝ ቢትኮይን ጉድ ኢንቨስትመንት ክትብሉ ትኽእሉ ኢኹም ተሓቱ ትኽእሉ ኢኹም ቢትኮይን ሲ ኢንቨስት ክንገብር ፅቡቕ ዲ ኣይከነን ክትብሉ ትኽእሉ ኢኹም ቀዳማይ ዝብለኩም ኣነ እንታይ ኩሉ ሰብ ንነብሱ ክሓታ ኣለዎ ከማኢሉ ማለት እዩ ኩሉ ሰብ ነናቱ ሲትዌሽን ስለ ዘለዎ everyone should ask himself
كل سب نفسه بعلو حتى خلالو زي حتى زي مالتي كالي انا كم ناتي نحرينو بيتكوين حدش 10 كلاس يو حدش 10 كلاس كل لكم نابنت ستوك ماركت نحرينايو ناي مايت عامات تاريخ زلويو ريل استيت غزاوتي غز من غزي خامشات ناي مايت عامات تاريخ زلويو كوم جولد ورق خا ناي مايت عامات تاريخ زلو مالتي بيتكوين جن 10 عامات تاريخ زلو مالتي حدش 10 كلاس يو حدش 10 كلاس لزخنه كل غزي فولاتايل الو مالتي اب اند داون الو مالتي ابزا تشارت نحرينا تايلا زا تشارت بزح اب اند داون الو مالتي اب ستوك ماركت كندو ايترينا خا خندزي حاف كوف ايترينا خا مالتي معنات نتايو تاريخ الو سوطوميو ولناوني مالت زي بيتكوين جن حدش زخنه بزح فولاتايل الو مالت سلازي انفست نغبر علينا دي نزبل حتو زيا خمزي قدمه زغرصكو كل سبع لكم لساد لو حتو زيا جن اب ريسك ناتكم يزمركوس نحر ريسك ديبلكا خينو نحر زي تفرخينكا هاي ريسكيو هاي كا ريوارد مالتي كم زرانايو $10 ناب 15 مليون كغير زخاليو كطفو وين تخيل مالتي نابنت نبل ابزي صباح نغوص يلو ناي امازون كابلو معنتينو ببيتكوين كنقبلينا غنزب زخونه بيمنت ببيتكوين كنقبلنا نحرلو ترسمي زي حجي $4 بيتكوين كبابي 89 خديبه مالت كمتي ابزي حالف خد 3 ورحي كومو ايلون ماسك تسلا خقبلها مسبله سماي بصح نير مالت تسلا حجي عبا كامباني استدحريو جن بزخونه مخنيات كا اقاريصو مالتي حجي بزح بوتنشال له كعبي تخولتات له مالتي كطفون تخولتات كله يخلي مالتي زي زفوت ነገር የለን እዚ መን ዝፈርዶ ንሕሪላን ግዜ ዝፈርዶ ማለት ካብሎ ማዓንቲ ድሕር 10 ዓመት እንታይ ከም ንኾን ንፈልጦ ነገር ስለዚ የለን ንሕና እቲ ናትና ሪስክ ሪኢና ኢና ጥራይ ክንከይድ ዘለና ማለት እዩ ኩሉ ገንዘብካ ኣብ ቢትኮይን ከተቀምጦ ኢትስ ኖት ጉድ አይዲያ እዚ ኣብ ጉድ አይዲያ ኢለ ወይ ጽቡቕ ሓሳባት ኢለ ኣይ ግምትኒ ምክንያቱ ክጠፍእ ስለ ዝኽእል ወይ ዝኾነ ዓብ ሪስክ ስለ ዘለዎ ክትጥንቀቕ ኣለና ገለ ፖርሽን ግን ከነቐምጥ ተመራጽ ኮይኑ ይስማዓን ማለት ነው ኣነ ንኣብነት ፐርሰናሊ ከባቢ 10% ካብ ፖርቶፎሊዮ ናተይ ጋብ ገንዘበይ اب بيتكوينن اب ايثريومن انفست ገረለኹ ማለትዩ ሶፋር ውን ሕጂውን ብዙሕ ሪእለኹ ብዙሕ ኢቤት ሪእለኹ ጽቡቕ ውን ኸይዳሎ ማለትዩ ስለዚ ኣይ ጸላኽዎን ዝዕድል ውን ከይሓልፈኩም ንስኹም ባ ሪእኹም ንዓኹም ዝመስለኩም ክትወስኑለኩም ማለትዩ ስለዚ ካብ ቢትኮይን ብምንታይ ንረብሕ ኸ ድብል ሕቶ ንሕር መፂ ኸ ናምንታ ኣብ ስቶክ ማርኬት ብኸልተ መገዲ ንረብሕ እንታይ እሱ ሓደ ብሕሱር ገዛናያ ብኽቡር ክንሸጦ ኸለና እዚ ካፒታል ጌን ተባሂሉ ጽዋዕ ማለትዩ ተኻላይ ድማ ዲቪደንስ ማለትዩ ዲቪደንስ ከ ካምፓንታት ኣብ ሰለስተ ወርሒ ካብ ዝረብሖ ዝባ ማለት ኣብ ቢትኮይን ግን ዲቪደንስ ዝበሃል ነገር የለን ብሓንቲ መገዲና ንረብሕ ሰኻንታያ ባይ ሎው and sell high ማለት እዩ ብሕሱር ንገዝኦ ብኽቡር ንሸጦ ማለት እዩ ንኣብነት ብ30,000 ኸላ ንሕር ገዚእናዮ 40,000 ምስከነት ንሕር ሸጥናዮ 10,000 ሓሲብና ኣለና ማለት እዩ ስለዚ ወላ $10 ግን ኢንቨስት ክንገብር ንኽእልና 30,000 ወይ $40,000 ስለ ዘላ $40,000 ديبلنا لنا تمكن نبليمنا ولا $100 نحرلاتنا انفست نغبران خلنا بيتكوين مالتي كالي مال نحر كالي فيديو بزعبا بيتكوين كميغر كاتغزن شيء نحر كريكم نلكم كا اب كومنت صحفوا لي سلازي بيتكوين is really a risky investment يو بزح ريسك زلوي بزح potential وين ما تخولتات كعب زلو مالتي سلازي እቲ ውሳኔ ናትኩም ይዝኸውን እዚ ኩሉ ዘቕርቦ ዘለኹ ናይ ፋይናንስ ኣድቫይስ ኣይኮነን ጃስት ንዓኹም ሓበሬታን ትምህርትን ክኾን ኢለ ዘቕርበልኩም ዘለኹ ንሕርፈቲኹምዎ ፕሊዝ ላይክ ሳብስክራይብ ኣይትረስዑ ኩሉ ግዜ ዝኾነ ውሳኔ ክትወስኑ ከለኹም ብፍላይ ኣብ ቢትኮይን ሃይ ሪስክ ስለ ዝኾነ ናትኩም መጽናዕቲ ናትኩም ዕዮ ገዛ ወሲድኩም ክትወስኑ ከለኹም ዝበለፀ ነገር ማለት እዩ ድሕሪኡ ክትዕወቱን ክትከስሩን ከዓ ኣባኹም ይምልከት ማለት ምክንያቱ ገንዘብካ ንስኻ ጥራይ ክሓላፍ ዋናኡ ማለት እዩ ማእኸለ ኢልኒ ካልእ ኢልኒ ኣይሰርሕኒ ማለት እዩ ገንዘብካ ባዕልኻ ፅዒርካ ስለ ተምፅኦ ባዕልኻ ከዓ ሓሳባት ጠርኒፍካ ካባይ ካብቶም ካልኦትኩም ዝኾነ ብዛዕባ ቢትኮይን ዝዛረቡ ሪኢኹም ሓሳባት ጠርኒፍኩም ይጠቕመና ዝበልኩም ውሳኔ ክትወስኑ በዚ መገዲ ከዓ ይላበወኩም ማለት እዩ ፕሊዝ ሓንቲ ነገር ክሓተኩም እየ ክትገብሩለይ እሳ ድማ እንታይ እዚኣ ቪድዮ ናብ ክልተ ወይ ሰለስተ ዕሩኻትኩም ንሕር ሸር ገርኩም ለይ ናይ ብሓቂ ከመስግነኩም እየ ቴንክ ዩ ሶ ማች ኣብ ቀፃሊ ረኸባና